ንነዊሕ ግዜ ተባላሽዩን ዓንዩን ዝጸንሐ ጽርግያ ዓመጺ ኣብ ማሕበረ ቁጠባዊ ህይወት ነበርቲ ዕንቅፋት ኮይኑ እዩ ጸኒሑ። ኣብዚ ግዜ እዚ ግን ብህዝባዊ ወፈራ ይጽገን ስለ ዘሎ መሰረታዊ ፍታሕ ከምጽእ ትጽቢት ይግበር። ብርሃነ ዓንደ መስቀል ጸብጻብ ኣለዎ። ተቐማጦ ዓመጺ ንኡስ ዞባ በሪኽ ካብ ቀንዲ መስመር ኣስመራ ከረን ናብ ዓዶም ዘእቱ 3 ኪሎ ሜተር ናይ ሓመድ ጽርግያ ንምጽጋን ብ24 ለካቲት ህዝባዊ ወፈራ ኣካይዶም። እቲ ብደገፍ ማሽነሪ ዝጽገን ዘሎ ጽርግያ 8 ሜትሮ ጎኑ ግፍሒ ዘለዎ ኮይኑ፣ ሙሉእ ብሙሉእ ክሳብ ዝዛዘም ኣስታት 3 ሚልዮን ናቕፋ ወጻኢ ክግበረሉ ምዃኑ ኣመሓዳሪ እቲ ምምሕዳር ከባቢ ኣቶ ቀለታ ወልደስላሴ ሓቢሩ። ነበርትን ተወለድትን ኣብ ምዕዋት እቲ ስራሕ ዕዙዝ ተሳትፎ ከም ዝገበሩ ዝጠቐሰ ኣወሃሃዲ መደባት ልምዓት ዓዲ ኣቶ መንግስቲ ዘካርያስ ድማ፣ ምጽጋን እቲ ጽርግያ ንሕሙማት ብኣጋ ናብ ትካል ጥዕና ንምብጻሕ፣ ከምኡ እውን ፍርያት ጀራዲን እቲ ከባቢ ናብ ተጠቀምቲ ንምብጻሕ ልዑል ኣስተዋጽኦ ከም ዝህልዎ ኣብሪሁ። ናይ ብሓቂ ጻዕራም እዩ። ብጉልበቱ፣ ብንዋቱ፣ ፍራዝኡ፣ ብገለ እናገበረ፣ ብሓሳቡ እናቐረጸ ብጣዕሚ ጽቡቕ ተሳትፎ እዩ ዘለዎ እዚ ህዝቢ። ሰብኣዩ፣ ሰበይቱ፣ ኩሉ። ነፍሰ ጾር ይኹና፣ ሕሙም ይኹን፣ እቲ ኣትክልቲ ኣብዚ ከባቢ ዝፈሪ ብእዋኑ ቀልጢፉ ክበጽሕ ይኽእል እዩ ንከተማ። ጸሓይ ከይሃረሞ እውን ብደይ ምግናን ንግሆ ሰዓት 6 ኣብ ኣስመራ ኣትዩ ኣሎ። ሕጂ ብእዋኑ ነቲ ህዝቢ እበጽሕ ኣሎ። እዚ ዓቢ ምቅላል ገይሩ እየ ዝብሎ ኣነ። ደቂ ዓዲ ኣብ ዝሃብዎ ርእይቶ፣ ብዓቕሞም ኣብ ከባቢኦም ንዝሰላሰል መደባት ልምዓት ንምዕዋት ውዳቤታቶም ኣሐይሎም ከም ዝሰርሑ ብምግላጽ፣ ጀሚሮምዎ ንዘለዉ ምጽጋን ጽርግያ ክሳብ ዝዛዘም ተሳትፎኦም ከም ዘበርኹ ኣረዲኦም። ጽርግያ እዚ ኸኣ ተሰሪሑ ክሪኦ ከለኹ፣ ሓደ ነገር ነቲ ዓዲ፣ ነቲ ሃገር ዝኾነ ይኹን ኣብነት ክኸውን ዝብል ዕላማ እዩ ዘለና ኣነ። እዚ ህዝቢ እዚ፣ እዚ ዓዲ እዚ ብኸምዚ ዓይነት ስራሕ ገይሩ እዩ ሰሪሕዎ ነዚ ቦታ እዚ። ነዚኣ ቦታ እዚኣ ብፍላይ ኣብዚ ማካይን ተሸኺለን ሓድራ ይውዕላ ነይረን እየን። ጽርግያና ተጸሪጉ፣ ምስዞም ብሩኻት ደቅና ዓጽሞም ኣፍሲሶም፣ ደሞም ከስኪሶም ዘምጽኡልና ናጽነት፣ ኢድ ንእግርን ኮይና ከኣ፣ ሕጂ ኣልሓምዱሊላህ፣ ከምቲ ኢድ ንእግርን ኮይና ዝሰራሕናዮ ከኣ ኣብዚ በጺሕና። ጽቡቕ ጽርግያ ዓድና ርኢና። ሕጂ ከኣ ንመንግስትና ሒዝና፣ እዚ ቀዳማይ ደረጃ ርኢና ኣለና፣ ካልኣይ ደረጃ ከኣ ኣብቲ ጽቡቕ ክንበጽሕ ከኣ ተስፋ ንገብር። ዓብይን ንእሽተይን ብሓባራዊ ኣሰራርሓ ኮይኑ፣ እቲ ጥሙር ዝኾነ ኣሰራርሓ ከኣ ከም ትርእይዎ ዕዉት ስራሕ ርኢና ማለት እዩ። ንኹሉ ዘዕግብን፣ ንዓድና ከኣ ጥጡሕ ዝኾነ መገዲ ኦሬዲ እንተለ ይረአ ኣሎ ማለት እዩ። ብዝኾነ እዚ ሕጉስ እዩ፣ ዋላ እቲ መንእሰይ ከኣ ብንስሕና ይሰርሕ ኣሎ ብዚ። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ኣብ ዝሃበቶ ርእይቶ፣ እቲ ብተበግሶ ደቂ ዓዲ ዝሰላሰል ዘሎ ልምዓታዊ ስራሕ ኣብቲ ከባቢ ንዘለዋ ዓድታት ኣብነት ብምዃኑ፣ ምምሕዳር እቲ ንኡስ ዞባ ኣድላዪ ምትሕብባር ከም ዝገብረሎም ኣረጋጊጻ። ልዕሊ 380 ነበርቲ ዘለውዋ ዓመጺ ካብ ኣስመራ 16 ኪሎ ሜተር ንሸነኽ ምዕራብ ርሒቓ ትርከብ።